ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንክትከታተሉና ድማ ንዕድም። ላዕለዋይ ጉጅለ ልኡኽ ኤርትራ ናብ ጾማን በጺሑ። ብኣቶ ንስሪድን መሓመድ ሳልሕ ሚኒስተር ንግድን ኢንዱስትሪን ዝቖመ ላዕለዋይ ልኡኽ ኤርትራ፣ ከምኡ እውን ላዕለዋይ ቁጠባዊ ጉዳያት ህግደፍ ኣቶ ሓጎስ ገብረሂወት፣ ሎሚ ኣብ ከተማ መስኮት ምስ ሚኒስተር ንግዲ፣ ኢንዱስትሪን ምድንፋዕ ኢንቨስትመንት ጾማን ቅያስ ቢን መሓመድ ኣል ዩሱፍ፣ ከምኡ እውን ምስ ሚኒስተር ጉዳያት ወጻኢ በድር ቢን ኣሕመድ ኣብ ምዕባይ ክልተኣዊ ዝምድናታትን ኣብ ዞባዊ ጉዳያትን ዘተኮረ ርክባት ኣካይዶም። ኣብዚ እዋን እዚ ጾማን ምስ ኤርትራ ሓፈሻዊ ሽርክነት ዝተመርኮሰ ስጡም ዲፕሎማስያዊ ዝምድና ዝተኸላ ኮይነን፣ ኣብ ጽላታት ትምህርቲ፣ ሕርሻ፣ ንግድን ዘተኮረ ስጡም እንካን ሃባን ዝተመርኮሰ ሓያል ዝምድና ዘለወን ሃገራት እየን። ልኡኽ ኤርትራ ኣብ ጾማን ኣብ ዝገበሮ ወግዓዊ ንክልተ መዓልታት ዝጸንሕ ዑደት ብተወሳኺ፣ ምስ ዝተፈላለዩ ካልኦት መንግስታውያን ትካላትን ሓያሎ ናይ ብሕቲ ኩባንያታትን ተኸታታሊ ርክባትን ኣኼባታትን ከካይድ እዩ። ብኻሊእ ዜናና ድማ፣ ፕሬዚደንት ላዕላዊት ባይቶ ሱዳን ኣብ ግብጺ ምብጻሕ የካይድ ኣሎ። ሎሚ 15 ጥቅምቲ 2025፣ ፕሬዚደንት ልኡላዊ ባይቶ ሱዳን ጀነራል ዓብደልፈታሕ ኣልቡርሃን ኣብ ካይሮ ብምቕናዕ ምስ ፕሬዚደንት ዓብደልፈታሕ ኣልሲሲ ተራኺቡ ኣብ ክልተኣዊ ጉዳያት ዘተ የካይድ ኣሎ። ዕላማ እቲ መገሻ ንሓፈሻዊ ጸጥታ ምዕባለታት ሱዳንን ከባቢናን ምስ መራሕቲ ግብጺ ሓበሬታ ምቅያር ዘተኮረ ምዃኑ መንግስታዊ ማዕኸን መንግስቲ ሱዳን ይገልጹ። ብኻሊእ ዜናና ድማ፣ ኢትዮጵያ ምስ ወነንቲ ቦርድ ዝተገበረ ዝርርብ ዳግመ ምትዕርራይ ዕዳ ኣብቲ ቀንዲ ውዕላት ብዝተፈጠረ ፍልልያት ፈሺሉ። ቅድሚ 5 ዓመታት 1.9 ትሪልዮን ብር ዝነበረ ናይ ውሽጢ ሃገርን ናይ ወጻእን ውህሉል ዕዳ ኢትዮጵያ ኣብዚ እዋን እዚ ናብ ኣስታት 3.9 ትሪልዮን ብር ተጸጊዑ ኣሎ። ብጉጅለ ፓሪስ ዝፍለጣ ኣለቃሕቲ ሃገራት እስካብ እዚ ዝሓለፈ ፊስካላዊ እዋናት ልዕሊ 950 ሚልዮን ዶላር ንኢትዮጵያ ኣልቂሐንኣ። ካብዚ ኣስታት 29 ቢልዮን ዶላር እታ ሃገር ካብ ኣህጉራውያን ፋይናንሳዊ ትካላት ዝተለቅሐቶ እዩ። ካሊእ ዜናና ድማ፣ ውሩይ ኬንያዊ ፖለቲካ ራይላ ኦዲንጋ ዓሪፉ። ቀዳማይ ሚኒስተር ኬንያ ነበር ራይላ ኦዲንጋ መበል 80 ዓመቱ ከም ዝዓረፈ ምንጭታት ስድራ ቤት ሓቢሮም። ኦዲንጋ ኣብ ህንዲ ኣብ ዝርከብ ሆስፒታል ሕክምናዊ ክንክን እናተገበረሉ እንከሎ እዩ ብ15 ጥቅምቲ ዓሪፉ። ኣብ ዝሓለፈ ሰሙናት ገለ ካብ ኣባላት ስድራ ቤቱን መቕርቡ ፖለቲከኛታትን ንጥዕንኡ ኣመልኪቱ ክበሃል ዝቐነየ እኳ እንተነጸግዎ፣ ዝተፈላለዩ ግምታት ክወሃብ ግን ጸኒሑ እዩ። ኣብ ፖለቲካ ኬንያ ክብ ዝበለ ቦታን ሓያል ናይ ምውዳብን ክእለት ዝነበሮ ራይላ ኦዲንጋ ንሓሙሽተ ግዜ ፕሬዚደንት ተወዳዲሩ ክዕወት ኣይከኣለን። ነፍሲ ወከፍ ውጽኢት ምርጫ ኣብ ዝተገበረሉ ድማ ይነጽጎን ዓወቱ ከም ዝተሰረቐን ይምጉት ነይሩ። ኣብ ምርጫ 2017 ላዕለዋይ ቤት ፍርዲ ኬንያ ንዓወት ኡሁሩ ኬንያታ ብምስራዝ እቲ ምርጫ ዳግማይ ክካየድ ኣዚዙ ነይሩ። እንተኾነ ግን ዳግማይ ምርጫ ብምንጻግ ኣብ ኣገባብ ምርጫ ጽገና ክግበር ሓቲቱ። ድሕሪ ኣካታዒ ምርጫ ምስቲ ሕጂ ፕሬዚደንት ዘሎ ዊልያም ሩቶ ዕርቂ ከም ዝገበረ ድማ ይፍለጥ። ኣብ 2022 ድሕሪ ዘጋጠሞ ስዕረት ፕሬዚደንት ሩቶ ብምጽንባር ሓያሎ ካብ መሻርኽቱ ወሰንቲ ጽሑፋት መንግስቲ ከም ዝሕዙ ድማ ገይሩ። ኣብ ዝሓለፈ ዓመት ሰባት ናብ ባይቶ ጥሒሶም ክኣትዉ ዝተገበሩ ዓበይቲ ተቃውሞታት ድሕሪ ምክያዶም፣ እቲ ዝወሰዶ ስጉምቲ ንሃገራዊ ድሕነት እታ ሃገር ኣድላዪ ምዃኑ ድማ መጒቱ። ብዓሰርተታት ዝቑጸሩ ሰልፈኛታት ምስ ሓለፍቲ ጸጥታ ብዝተፈጠረ ግጭት ድማ ከም ዝተቐተለ ኣይርሳዕን። ምምሕዳር ሩቶ ነቲ ኦዲንጋ ኣቦ ወንበር ኮሚሽን ሕብረት ኣፍሪቃ ንምዃን ዝገበሮ ጻዕሪ ድማ ደጊፍዎ። ኣብቲ ቀዳማይ ክፋላ ናይዚ ዓመት ኣብ ዝተኻየደ ምርጫ፣ ኦዲንጋ ሓያል ዞባዊ ድጋፍ እኳ እንተነበሮ፣ ብጅቡታዊ መሓመድ ዓሊ ዮሱፍ ድማ ተሳዒሩ። ኣብቲ 13 ጥቅምቲ ኣብ መቐለ ዝጀመረ ሰልፊ ተቃውሞ፣ ኣባላት ሓይልታት ጸጥታ ናብ ዝተፈላለዩ ከባብታት ሰፊሑ ንሳልሳይ መዓልቱ ይቕጽል ኣሎ። ቅድሚ ሰለስተ መዓልታት ኣብ ከተማ መቐለን ከባቢኣን ዝርከቡ ኣባላት ኣርሚ 22 ብዝብል ዝፍለጡ ኣሃዱ ሓይሊ ጸጥታ ትግራይ ነቲ ሰልፊ ከም ዝጀመርዎ ድማ ይዝከር። እቲ ኣብ ከተማ መቐለ ዝነበረ ሰልፊ ምስ ላዕለዋይ ኣመራርሓ እቲ ክልል ዝተኻየደ ዘተ ደው ክብል እንከሎ፣ ኣብ ዝተፈላለዩ ከባብታት ትግራይ ግን ሳልሳይ መዓልቱ ከም ዝቐጸለ ተፈሊጡ። ብሰሉስ 14 ጥቅምቲ 2025 ኣብ ዞባ ማእከል ነበለት ናብ ሓውዜንን ዓድዋን ዝወስድ መንገድታት ተዓጽዮም ከም ዝወዓሉ ድማ ተገሊጹ ኣሎ። ኣብ ነበለት ዝርከብ መዋፈሪ ኣውቶቡስ እውን ተዓጽዩ ከም ዝወዓለ ካብቲ ከባቢ ዝተላእከ ብኣሳእል ዝተሓገዘ ሓበሬታ የርድእ። ብተመሳሳሊ መንገዲ መቐለ ዓዲግራት እውን ኣብ ኣጉላዕ ተዓጽዩ ዝቐነየ ኮይኑ፣ ትማሊ ኣማስዩ ከም ዝተኸፈተ ድማ ተገሊጹ ኣሎ። ሎሚ ረቡዕ ድማ ካብ ወጋሕታ ጀሚሩ ኣብ ዝተፈላለዩ ከባብታት ዝተኣኻኸቡ ሓይልታት ትግራይ መንገድታት ብምዕጻው ተቃውሞኦም ይገልጹ ምህላዎም ተሓቢሩ። እቲ ንሳልሳይ መዓልቲ ዝቐጸለ ምዕጻው መንገዲ ኣብ ኣጉላዕ ናይ ረድኤት እኽሊ ዝጸዓና መኻይን ንምሕላፍ ከም ዘይከኣላ ካብቲ ከባቢ ብቪድዮ ተሰንዮም ዝወጹ ዘለዉ ሓበሬታ የመልክቱ። እስራኤል ነቲ ብወገን ግብጺ ዘሎ ኣፍደገ ቃዛ ዓጽያቶ ውዒላ። ኣገልግሎት ዜና ሮይተርስ ከም ዝሓበሮ፣ ጉጅለ ሓማስ ንኹሎም ዝሞቱ ግዳያት ጅሆ ብመሰረት ስምምዕ ምቁራጽ ተጻብኦታት ክምልሶም ብዘይምኽኣሉ እያ እስራኤል ነቲ ስጉምቲ ከም ዝወሰደት ገሊጹ ዘሎ። ዛጊድ ናይ ኣርባዕተ ግዳያት ጥራሕ ለቒቑ ዘሎ ኮይኑ፣ እስራኤል ነቲ ብኣፍደገ ረፋሕ ናብታ ወሽመጥ ክውሕዝ ዝቐነየ ሰብኣዊ ረድኤት እውን ድሮ ተወሲና ከም ዘላ ሕቡራት ሃገራት ኣፍሊጡ ኣሎ። ብኻሊእ ዜናና ድማ ብ23 ጥቅምቲ 2023 ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣብ ቅድሚ ወከልቲ ህዝቢ ሃገሩ ካብቲ ጂኦግራፊያዊ ማእሰርቲ ግድን ክትወፅእ ኣለዋ ብዝብል ምጉት ዝሓዘ ቃል ኣስሚዑ ዝነበረ ኮይኑ፣ ድሕሪ እዚ ማዕኸናት ዜና ኢትዮጵያ ብኩሉ መልክዓትን መንገድን ኣፍ ደገ ባሕሪ ክንረክብ ኣለና ዝብል ጉራን ፈኸራን ከስምዓ ከሪመን ነይረን። መራሕቲ ኢትዮጵያ ሓንሳዕ ባሕሪ ዘብለና ሂብካ ብምቕባል እዩ፣ ንሕና ብሰላማዊ መንገዲ ኢና ኣፍ ደገ ባሕሪ ንደሊ ዘለና ክብሉ ብምጽናሕ፣ ምውቕ ክብሎም እንከሎ ድማ ዋላ ብሓይሊ ተጠቒምና ኣፍ ደገ ባሕሪ ክነምጽእ ኢና ክብሉ ይስምዑ ኣለዉ። ፖለቲከኛታትን መራሕቲ ኢትዮጵያን ሕቶ ኣፍ ደገ ባሕሪ ናብ ኤርትራ ብምቕናዕ ብድፍኢት ልኣላውነት ቀይሕ መስመር ኤርትራ ብምጥሓስ ኣፍ ደገ ባሕሪ ናይ ኤርትራ ናይ ምውናን ድልየትን ባህግን ከም ዘለዎም ክዛረቡ ይስምዑ ኣለዉ። እዚ ካብ ኪኖ ደሃይ ጻዕረ ሞት ካብ ምጣን ሓሊፉ ዘምጽኦ ነገር የለን። ኤርትራ ናብ ሓድሽ ተስፋ ዘለዋ መድረኽ ትሰጋገር ኣላ። እዚ መድረኽ ድማ ድሮ ኣብ ባይታ ተግባራውነቱ ዝሰላሰል ዘሎ ኮይኑ፣ ንልዕሊ 27 ዓመታት ኤርትራ ዕዮ ገዛ ከይሰርሕ ካብ ዓለምና ዝተግበረ ኣንኳሉ ተንኮላትን ፈተነታትን ዝርዝራትን መግለጽታት እውን ዘድልዮ ኣይኮነን። ኤርትራ ከም ሃገር፣ ህዝቢ ኤርትራ ከም ህዝቢ ጠቕሊልካ ምጥፋእ ዝነበረ ኣዕናዊ ተልእኾታት ብቓላት እውን መግለጽታት ክትረኽበሎም ኣይከኣልን። ኣብዚ ናይ ምህላውን ዘይምህላውን ግጥማት ከም ህዝብን ሃገርን ብዙሕ ከቢድ ዋጋን ዕድላትን ከፊልና ኢና። እቲ ዋና ነገር ብዝኸፈልናዮ ከቢድ መስዋእትነት ህላወና ምርግጋጽ ጥራሕ ዘይኮነስ፣ ሰዊድናን ሓይልናን እውን ክንወጽእ ክኢልና ኢና። እዚ ኩሉ ፈተናት በብዝመጸ ስርዓት ኣሜሪካ ዝቃለስ ዝነበረ ኮይኑ፣ ቀንዲ ተልእኾ ኤርትራ ኣብነት ናይ ጽቡቕ ነገር ንኻልኦት ሃገራት ኣፍሪቃ ከይትኸውን ዝብል እዩ። ነጻ ሕርያ ርእሰ ምርኮሳ ኤርትራ ብኦም ከም መርገም ተንኮልን እዮም ዝርእይዎ። ንዝሓለፈ ንድሕሪት ገዲፍካ ሕጂ ኣብ መንጎ ኤርትራን ኣሜሪካን ንዝነበረ ሓርፋፍ ርክባት ናብ ንቡር ንምምላስ መሰረታውን ኣገደስቲ ርክባትን ይስራሕ ኣሎ። ከምቲ ኣብ ዝሓለፈ ቅንያት ዝተዓዘብናዮ፣ ላዕለዋይ ልኡኽ መንግስቲ ኤርትራ ምስ ወኪል ፕሬዚደንት ኣሜሪካ ክፍሊ ጉዳያት ኣፍሪቃ ኣብ ኒውዮርክ ጽዑቕ ዝበለ ርክባት ኣካይዱ ነይሩ። እቲ ርክባት ሕጂ እውን ብዝተፈላለየ መዳያት እናቐጸለ ዝርከብ ዘሎ ኮይኑ፣ ድሮ እውን ኣብቲ ልዕሊ ኤርትራ ተገይሩ ዝነበረ እገዳታት ንምልዓል እውን ቀዳምነታት ተዋሂብዎ እናተሰርሐሉ ይርከብ። ክስካብ ሕጂ ኣብ ልዕሊ ኤርትራን ህዝባን ስምብራት ዝገደፈ እገዳታት ዘሎ ኮይኑ፣ ኣሜሪካ ነዚ እገዳታት ክተልዕሎ እታ ዝለዓለት ስልጣን ዘለዋ ሃገር ክስካብ ዝኾነት፣ ኣብዚ ጉዳይ ልዑል ታራን ግደን ክትጻወት ምዃና ኣየጠራጥርን። ኤርትራ ኣብ ልዕሊኣ ዘሎ እገዳ ተላዒሉ ማለት ድማ፣ ክስካብ ክንደይ መደባት ህንጸትን ልምዓትን ድርካኾን ኣወንታዊ ዓወታት ክኸውን እዩ ዝብል ድማ ንጹር እዩ። ብዓብይኡ ኩሉ ኣብ ልዕሊ ኤርትራ ዝተግበረ ጸቕጥን እገዳን ንቁጠባን ህንጸታን ዘነጻጸረ ስለ ዝነበረ፣ እዚ ምስ መንግስቲ ኤርትራ ተጀሚሩ ዘሎ ዲፕሎማስያዊ ርክባት ኣብ ሓጸርቲ እዋናት ዓበይቲ ምዕባለታት ክንዕዘብ ምዃንና ብዘይ ጥርጥር ክንገልጽ ንፈቱ። ዝተፈላለዩ ጸብጻባት ከም ዝሕብርዎ ዘለዉ ድማ፣ ኣሜሪካ ንኤርትራ ናይ ቢልዮናት ዶላራት መራኽብ ክትህባ ከም ትኽእል ዝተፈላለዩ ፖለቲከኛታት ይገልጹ ኣለዉ። እቲ ምኽንያት ድማ ኤርትራ ወሳኒት ሃገር ስለ ዝኾነት፣ በዚ ብዕቱብ ዝስረሐሉ ዘሎ ጉዳያትን ኣገዳስነቱን ልዕሊ ዝኾነ ካልእ ነገር ዓብዩ እዩ። ብዘይካ ምስ ቁጠባን ህንጸትን ልምዓትን፣ ኣብ ጉዳይ ፖለቲካ ስትራተጂ እውን ንኤርትራ ወሳኒ ጸብለልታ ዝህባ ወሳኒ ግደን ታራን ዘለዎ እዩ። መንግስቲ ኤርትራ ኣብ መዳይ ዕደና ብቕልጡፍ ዝዓብየሉ ዘሎ መድረኻትን ማዕረ ወደባት ምስፋሕን ምዕባይን ቀዳምነት ሂቡ ይሰርሐሉን ጸኒሑን ኣሎን። ብውሽጣዊ ዓቕምታት እውን ዝስራሕ ስርሒታት ከም በዓል ዲጋታት ዝኣመሰሉ ተሰሪሖም ኣለዉ። ኣብ መወዳእታ ኣብ ዓመት 2021 ኣትሒዙ ነዞም ክልተ ወደባት ንምምዕባሎም ምስ ናይ ወጻኢ ሃገራት ርክባት እናተኻየደ ይርከብ። ኤርትራ ከም ኣማራጺ ዝሓዘቶ ናይ ወደብ መስርሕ እውን እናሰጋገረቶ ትርከብ ኣላ። ብመንግስቲ ጥልያንን ስዑዲ ዓረብን ዝውነኑ ኩባንያታት ነዚ መደብ ክዓምዎ ምዃኑ ድማ ይግለጽ ኣሎ። ንወደብ ዓሰብ ነዘን ክልተ ሃገራት ኩባንያታት ብጥምረት መደባተንን ስራሓተንን ከሰላስላ ምዃነን ድሮ ተፈሊጡ ኣሎ። እቲ ኣብ ጽዑቕ ስራሕ ዝርከብ ወደብ ባጽዕ ዝምልከት ኢጣልያዊ ኩባንያ ድማ ሓላፍነት ክወስደሉ እዩ። ኣብቲ ዝሓለፈ እዋናት እውን ምስቲ ወደብ ባጽዕ ንምስራሕ ምትሕሓዝ ዘለዎ ንወደብ ባጽዕ ብምኻድ ብግብሪ ተዓዚቦሞ ነይሮም። ዝተፈላለዩ ጸብጻባት ናይ ባንኪ ዓለም ዘውጽእዎ ዘለዉ ግምታት ድማ ወደብ ዓሰብን ባጽዕን ንምሕዳስ ልዕሊ 15 ቢልዮን ዶላር ከም ዝበጽሕ ድማ ይገልጽ ኣሎ። እዚ ኩሉ ክንሰምዖ ዝሓገናን ዝኸረምናን ፈኸራን ተሃዲድን ናይ ስርዓት ብልጽግና መበገሲኡ ድማ ምስዚ ዝተተሓዘ እዩ። ናይ ኢምራት ትካል DP ወርልድ ወደብ በርበራ ናይ ሶማል ናይ ቢልዮናት ወፍሪ ይገብር ዘሎ ኮይኑ፣ ወደብ ዓሰብ ወፍርታት እንተተገይሩሉ ድማ ምሉእ ብምሉእ ካብ ስራሕ ወጻኢ ስለ ዝኸውን፣ ነዚ ንምትዕንቓፍ እዩ ብልጽግና ዕዮ ገዛ ተዋሂብዎ ክግዕርን ክጽለልን ዝረአ ዘሎ። ንወደብ ዓሰብ ንምህናጽ ዝግበር መስርሓት ክስካብ ክንድዚ ስንባደ ዝፈጠረለን ሃገራት ብዙሓት እየን። እዚ ወደብ ድማ ህንጸቱ ክዕመምን ክሰላሰልን እዩ። ኣብ መዳይ ቁጠባ ኤርትራ ክፈጥሮ ዝኽእል ጽልዋን ግደን ኣዝዩ ዝተጋነነ እዩ ድማ ክኸውን። ህንጸት ክልቲኤን ወደባት ኣብ ቁጠባ ኤርትራ እምነ ኩርናዕ ብምዃን ንገስጋስ ናህሪ ቁጠባ ኤርትራ ክውስኹሉ እዮም። ብተወሳኺ ድማ ማዕኸናት ዕደና ኤርትራ ኣብ ንጡፍ ስራሕ ዝርከቡ ዘለዉ ኮይኖም፣ እቲ ተስፋ ህዝብን ሃገርን ዝኾነ ፖታሽ ፕሮጀክት ኮለል ክዓሞ ዝጸንሐ ስራሕቲ ናብ ምዝዛም ገጹ ተቓሪቡ ይርከብ። ብሕጂ ዝተረፈ ፍርያቱ ናብ ዕዳጋታት ዓለም ምቕራብ እዩ ድማ ክኸውን። እዚ ብደረጃ ኣፍሪቃን ዓለምን ኣብ ቅድሚት ዝስራዕ ማዕኸን ዕደና፣ ካብኡ ዝርከብ ኣታውታት ኤርትራ ሱር በተኻዊ ለውጢ ከምዝግብ ምዃኑ እዮም ዝተፈላለዩ ተንተንታት ዘቕርቡ ዘለዉ። ከምቲ ስዑዲ ዓረብ ብነዳዲ ናብ ገነት ዝተቐየረ፣ ፖታሽ እውን ንኤርትራ ናብ ተመሳሳሊ መድረኻት ከዕብያ ምዃኑ ምስ ናይ ዕደና ቅርበት ዘለዎም መርበባት ይገልጹ ዘለዉ ኮይኖም፣ እዚ ንነዊሕ ዓመታት ብዙሕ ብድሆ ክሓልፍ ዝጸንሐ ናይ ፖታሽ ማዕኸን ኣብዚ ደረጃ እዚ ክበጽሕ ምኽኣሉ ተስፋ ህዝቢ ወሳኒ ረቋሒ እዩ። እዞም ሰለስተ መዳያት ብጥርኑፍ ኤርትራ ሒዛቶ ዘላ መንገዲ ህንጸትን ልምዓትን ዓንዲ ሕቖ ብምዃን ዝቃለስዎ ዘለዉ ኮይኖም፣ መንግስቲ ሕጽረትን ጸዓትን መጓዓዝያን ካልእ ዕዮ ገዛ ንምፍታሕ ዓብዪ ዕዮ ገዛ ተሰኪሙ ምስ ዘለዉ ብድሆታት ንምፍትሖም ጻዕርታት የካይድ ኣሎ። ብፍላይ ኣብ መዳይ መጓዓዝያ ንዘሎ ሽግራትን ጸገማትን ንምፍታሕ ክቡር ፕሬዚደንት ኢሳያስ ኣፈወርቂ ኣብ ቃለ መሕተቱ ከም ዝገለጾ፣ ብዕቱብ ይስራሕሉ ከም ዘሎ ዘለናዮ ሓጸርቲ እዋናት ድማ ለውጢ ክንዕዘብ እውን ልዑል ተኽእሎታት ኣሎ። ብተመሳሳሊ ድማ ኤርፖርት ኣስመራ ንምስርሑ ናይ ኣስታት 200 ሚልዮን ዶላር ዝውድእ ፕሮጀክት ክገብር ምዃኑ እውን ኣብዚ ሰሙን ዝተፈላለዩ ዜናታት እናወጹ ይርከቡ ኣለዉ። እዞም ፕሮጀክታት ስርሖም እንተተፈጺሙ ንልዕሊ 300,000 ስራሕ ዕድላት ዝፈጥሩ ኮይኖም፣ እዞም ፕሮጀክታት ስርሖም እንተተዛዚሙ ድማ ንልዕሊ 600,000 ሓደሽቲ ዕድላት ዝፈጥሩ እዮም። ኤርትራ ኣብ ወሳኒ ግዜን እዋንን ትርከብ ዘላ ኮይና፣ መንግስቲ ኤርትራ እውን በቲ ሒዝዎ ዘሎ ልምዓትን ህንጸትን ምዕባለን እንተቐጺሉ፣ ኤርትራ ኣብ ሓጸርቲ እዋናት መስሕብ ቱሪዝም ካብተን ቀዳሞት ዓበይቲ ሃገራት ክትስራዕ እያ። እውን ዓሰብ ከተማኣ ዝገበረት ሲንጋፑር ቀርኒ ኣፍሪቃ ኤርትራ ክትኸውን እያ። ኣብ መዳይ መጓዓዝያ መሳለጥያ ተተሓሒዙ ሓደ ካብቲ መንግስቲ ኤርትራ ዝሰርሖ ዘሎ ዓበይቲ ዕማማት እዩ። ንምሕንኳልን ንምጥፋእን ዝተገበረ ኩሉ በዲህና፣ ከም ህዝብን ሃገርን ቀጻልነትና ኣውሒስና፣ ኣብዚ ከምዚ ዓይነት መደባት ክንበጽሕ ምኽኣልና ሓደ ካብቲ ዝዓበዩ ዓወታትና እዩ። ብሕጂ ንዝመጹ ብድሆታት እናሰገርና፣ ነቲ ዘይተርፍን ይጽንሐለይ ዘይበሃሎ መደባት ህንጸትን ልምዓትን ብዓወት ከም ንወጾ ጥርጥር ዝበሃል የብልናን። ኤርትራ ዓብዩ ብድሆታት ክትሕልፍ ዘይሸገራ፣ ኣብ ህንጸትን ልምዓትን ክሽገር ኢልካ እውን ዝሕሰብ ኣይኮነን። እቲ ተስፋ ህዝብን መድረኻትን ኣብ ግብሪ ባይታ ተጀሚሩ እዩ ዝርከብ ዘሎ። ዝተፈላለዩ ሓሳዳትን ሓንኮልትን ሰጊርና፣ ኣብቲ ንደልዮ ጠርዚ ድማ ግድን ክንበጽሕ ኢና።